ሰላም ከመይ ቀኒኹም ክቡራት ተኸታተልቲ ሎሚ ብዛዕባ እቲ ዓለምና ዝቕይር ዘሎ ናይ ቴክኖሎጂ ጥርዚ ክንዛረብ ኢና ንሱ ድማ ሮቦቲክስ ይበሃል። እዚ ቴክኖሎጂ እዚ ሰባት ክሰርሕዎ ዘይክእሉን ሓደገኛታት ስራሓት ብቕልጡፍን ብጥንቃቐን ንኽፍጽሙ ዝገብር ዘገርም ዓውዲ እዩ። ሮቦቲክስ ግን እንታይ እዩ? ሮቦቲክስ ዝበሃል ዓውዲ ውፅኢት ናይ ስነ ፍልጠት ማለት ሳይንስ ኢንጂነሪንግ ቴክኖሎጂን ኮይኑ ባዕላቶም ዝንቀሳቐሱ ሮቦት ዝበሃሉ ማሽናት ንምፍጣር ዝዓለመ እዩ። እዞም ማሽናት እዚኦም ኣብ ፋብሪካታት ህንፃ ሕክምናን ኣብ ካልእ ብዙሕ ዓውድታት ይጠቕሙ። ካብኡ ሓሊፎም ሰባት ብቐሊሉ ክሰርሕዎም ዘይክእሉ ከበድቲ ስራሓት ከም ዳህሳስ ናይ ጠፈር ማለት ስፔስ ኤክስፕሎሬሽን ወይ ኣብ ሓደገኛታት ቦታታት ምዝዋር ዝኣመሰሉ ስራሓት ንኽፍጽሙ ይሕግዙ። ሰብ ስርሖ ብልሒ ወይ ድማ AI እውን ነዚ ዓውዲ እዚ ናብ ዝለዓለ ደረጃ የሰጋግሮ ኣሎ። ሮቦታት ባዕላቶም ክሓስቡን ብዘይ ደገፍ ሰብ ስራሓት ንኽፍጽሙን ዓቢ ተራ ይጻወት። ብዙሓት ሰባት ሮቦታት ክበሃል ከሎ ከምቲ ኣብ ፊልምታት ሆሊውድ ከም በዓል ዎልኢ ዝረኣዩ ይመስሎም ይኸውን። እቲ ሓቂ ግን ካብኡ ዝተፈለየ እዩ። ሎሚ ኣብ ዓለምና ዘለዉ ልዕሊ 90 ሚእታዊት ሮቦታት 2.7 ሚልዮን ኣብ ፋብሪካታትን ንፍርያት እዮም ዝጥቀሙሎም ዘለዉ። ተግባራዊ ጥቕምታት ሮቦቲክስ ወይ ድማ ሮቦቲክስ ኣብ ምንታይ ኣፕሊኬሽናት ኢና ንሪኦምን ንጥቀመሎምን ዘለና ምስ ንርኢ ሮቦታት ኣብ መዓልታዊ ህይወትናን ኣብ ዝተፈላለዩ ዓውድታትን ዘገልግሉ ስራሓት ኣዝዮም ብዙሓት እዮም። ቀዳማይ ኣብ ወተሃደራዊ ወይ ድማ ኣብ ሚሊተሪ ምስ ንዕዘብ ቦምባ ንምፍሻል ንሓለዋ ከምኡውን ባዕላቶም ዝበሩ ድሮናትን ታንክታትን ክንዕዘብ ንኽእል። ኣብ ኢንዱስትሪን ህንፃን ምስ ንርኢ ንከበድቲ ነገራት ዘልዕሉ ናይ ሮቦት ኣእዳው ማለት ሮቦቲክ ኣርምስ ንሰብ ሓይሊ ዝውስኹ መሳርሒታትን ኣብ ሕርሻን መጓዓዝያን ኣብ ሕርሻ ዝሕግዙ ነገራት ዘመላልሱ ድሮናት ክንዕዘብ ንኽእል። ኣብ ሕክምና ድማ ከም ዳቪንቺ ዝኣመሰሉ ብጥንቃቐ መጥባሕቲ ዝገብሩን ኣብ ሆስፒታል ዝሕግዙ ሮቦታትን ኣለዉ። ኣብ ክሽነ ድማ ኣብ ሆቴላት ፒሳ በርገርን ቡንን ባዕላቶም ዘዳልዉ ከምኡውን ኣብ ገዛ ባኒ ማለት ሮቲ ዝሰርሑን ሓጸብቲ ኣቑሑትን ክንዕዘብ ንኽእል። ኣብ መዳይ ጽሬት ድማ ሓደገኛታት ኬሚካላት ወይ ራድዮ ኣክቲቭ ዝፈስሰሉ ቦታታት ኣብ ምጽራይ ሮቦታት ንጥቀም። ኣብ ገዛውቲ ከም በዓል ሩምባ ዝኣመሰሉ ባዕላቶም ገዛ ዝጸርጉ ንኣሽቱ ሮቦታት ኣለዉ። ሮቦታት ስራሕና ድዮም ዝምንጥሉና ዘለዉ ምስ እንብል ብፍላይ ድሕሪ እቲ ናይ ኮቪድ-19 ኩነታት ዓለም ብሰንኪ ሕፅረት ሰራሕተኛታት ትጽገም ስለ ዘላ ብዙሓት ኩባንያታት ኣብ ሮቦታት ክምርኮሳ ጀሚረን ኣለዋ። ንኣብነት ዋይት ካስል ዝበሃል ናይ ኣሜሪካ ሬስቶራንት በርገር ንምስራሕ ሮቦታት ይጥቀም ኣሎ። እዚ ድማ ኣብ መንጎ ሰራሕተኛታትን ዓማዊልን ዘሎ ርክብ ንምንካይ ጽሬት ይሕሉ። ይኹን እምበር ሮቦታት ንኹሉ ነገር ክገብርዎ ኣይክእሉን እዮም። ገለ ስራሓት ካብ ሰባት ንላዕሊ ብዝበለጸ ክሰርሕዎ ይኽእሉ ይኾኑ፣ ግን ኩሉ ግዜ ናይ ሰብ ክትትል ማለት ሱፐርቪዥን ተመክሮን የድልዮም እዩ። ብፍላይ ፍሉይ ክእለትን ልዑል ተመክሮን ዝሓቱ ስራሓት ብዘይ ሰብ ክፍጸሙ ኣይክእሉን። ስለዚ ሮቦታት ንብዝሒ ሰራሕተኛታት ክንክይዎ ይኽእሉ እዮም እምበር ንናይ ስራሕ ጽሬት ግን ኩሉ ግዜ ሰብ የድሊ እዩ። ናይ ሮቦታት ዋጋ ከከም ዓቕሞም ይፈላለ እዩ። ንገዛ ዝኾኑ ንኣሽቱ ሮቦታት ብሕሱር ዋጋ ክርከቡ ከለዉ ንኢንዱስትሪን ሕክምናን ዝኾኑ ግን ኣዝዮም ክቡራት እዮም። እዚ ቪድዮ ብዛዕባ ሮቦቲክስ ሓድሽ ሓበሬታ ሂበኩም ክኸውን ተስፋ ንገብር። እዚ ትምህርቲ ጠቓሚ ኮይኑ እንተደኣ ረኺብኩሞ ላይክ ሼር ግብርዎ። ተመሳሰልቲ ናይ ቴክኖሎጂ ስራሓትን ስልጠናታትን ንምርካብ ድማ ኣብዚ ቻነል ሳብስክራይብ ግበሩ። ኣብ ዝቐፅል ብኻልእ መደብ ክሳብ ንራኸብ ሰላም ቅነ